سلام تقطعتلتنا الشانل كمي كان يخوم كمي تخونو سنناي كتكوننا يوتر من يوتيو لو من ريو عرستي نحواتنا دك نستيو نعحاتنا دك نستيو تملكات يغد كون ماتشام كلو دك نستيو نع بلو تسعات كونا اللوان نبزل على درجاك عبيا اللوان إلنا ممناي اينو قوارت انينا مخنياتو نفسو اكف قوال نسيتي حافت غايا عبي غايا وي قوال كايا كابزوات اي يلان ስለዚህ ተንደቅ ንስዮናትና ደማ አፕቲ ኳሊቲነትናተን ወይካ አታሳስባናተን ብዝካለና ክንድግፈናለና መብዛሕት ግዜ አብ ሶሻል ሚዲያ እንተሪናንታናንሪ ደቅ ንስዮና ንሓት ሕድና ምድኻ አዋልድና ወዳት አወዳትና አዋልድ ምድኻ ማን ይክዕሪ እዚ ስለዚህ ነዚ ንምዕራይ እንታይ ክንገብራለና ደቅ ንስዮ አከን ንምጽራፈን እንታይ አይነት ኳሊቲስ ወይካ ብሉጽነት ከማዕብላ ከምዝኽላ ዝሕግስ ትሕስቶታት ካብ ጊዜ ናብ ጊዜ ክቐርብ እየ ዝፍትን ፕሊዝ ነዚ ቪድዮ እዚ ናብ ብዙሓት ደቂ ኣንስትዮ ኣብፅሖ ብፍላይ ናብ ትናኣሽቱ ምክንያቱ በዚ እንተዓብየን ርግፀኛየ ኣተሓሳስበን ወይ ካይደአንስ ክቕየር ከም ዝኽእል ሶ ሎሚ ንሪዮ ድማ ሓደ ካባት እዩ ሸውዓተ ብሉፃት ኳሊቲስ ወይ ከዓ ብሉፅነት ናይ ጓል ኣንስተይቲ ኣብ ሕብረተሰብና ክህልወና ዘለዎ ምክንያቱ ሕጂ ዘለናዮ ደረጃ ናይ ሕብረተሰብ ብፍላይ ኣብ ዝምዕብሉ ዓለም ዘሕጉስ ኣይኮነን ነዚ ንምቕያር ድማ ኣተሓሳስባ ክቕየር ኣለዎ ሓደ ብሓደ ሕጂ ኣገደስቲ ነጥብታት ክንርኢና ኣይ ካብዋ ናብ ካልኦት ንክትባፃሕ ድማ ሓግዝዋታ ቪድዮ ንብዙሓት ደቂ ኣንስትዮ ክትጠቀም ስለ ትኽእል ለትስ ጎ ቱ ክንጀመር ኢና ቀዳማይ ብሉፅ ኳሊቲ ናይ ጓል ኣንስተይቲ እንታይ እዩ ኦልዌይስ ሉክስ ቱ ኢምፕሩቭ ሄርሰልፍ ዝበዝሐ ሰብሲ ዓለም ምሉእ ክቕየረሉ እዩ ዝደሊ ንነፍሱ ክቕየር ንነፍሳ ክትቅየር ትደሊ ወይ ዝደሊ ግን ውሑዳት እዮም ኣብ ዓለም ንሳቶም ድማ እዮምቶም ብሉፃት ሓይልኻ ወይ ካብ ብሉፅነትካ ድማ ኣብ ነብስኻ እንተተኣማመንካ ንነብስኻ ምቕያር እዩ ዘሎ እምበር ንካልኦት ክትቅይር ከምቲ ንስኻ ትደልዩ ክኾኑልካ ምፅባይ ኣይኮነን ሶ ኤ ግሬት ውማን ኖውስ ዳት ደ ስኪል ኤን ታለንት ሺዝ ቦርን ዊዝ ኢዝን ፋይናል መቸም ኣምላኽ ንኹልና ፀጋን ህያብን ሂብና ኣሎ ንፈልጥ ኢና ድማ እሱ ግን ንበይ ንኹል ኣይኮነን እንታይ ማለት እዩ ስራሕና ክምልምሎ ከነዕርዮ ከነሰልጥኖ ክንምሃረሉን ክነቅሓሉን ኣለና ትዘወባ ዘለና ተህቦ ብተፈጥሩ ሙዚቀኛ ኮይኑ ዝተወልደ የለን ወይከዓ ደራፋይ ኮይኑ ካብ ትሬኒንግ እዩ ዝመፅእ እሱ ድምፂ ፅቡቅ ክህልወካ ኽእል እዩ ትሬኒንግ እንተዘይብልካ ትርጉም የብልዎን ክእለታት ክህልወካ ኽእል እዩ እንተዘይሰሪሕካ ኣለዎም ግን ኣብ ዝለዕለ ደረጃ ክበፅሑ ይክእሉን እዮም እዚያ ጓል ኣንስተይቲ እዚኣ ድማ ተህቡኣ ትፈልጥ ጥራይ ዘይኮነስ ንተህቡኣ ቀፃልነት ብምስራሕ ፐርፌክሽን ወይከ ናብ ዝለዓለ ማስተሪ ሌቨል ንኽተብፅሖ ትፅዕር ጓል ኢና ንዛረብ ዘለና ኢፍ ሺ ኢዝ ኣንፋሚሊየር ዊዝ ቴክኖሎጂ ፎር ኤግዛምፕል ክንወስድ ኢና እንታይ ማለት እዩ እዚ ቀፃልነት ዕቤትን ወይካ ነብስኻ ክእለታትካ ኣፕግሬድ ምግባርን ኢምፕሩቭ ምግባርን እንታይ ማለትና እዩ ንኣብነት ቴክኖሎጂ ብቕልጡፍ ይቕየር ኣሎ ንብል ኣለና ኩሉ ግዜ ንሪኦ እውን ኣለና እዚ ነገር ምዃኑ ፈሊጣ እታ ብልፅቲ ጓል ኣንስተይቲ እያ ትገብር ክትምሃሮ ትጅምር ከድልያ ከም ዝኽእል ኣብ ሂወታ ከገልግላ ምዃኑ ፈሊጣ ተበግሶ ወሲዳ ክትምሃሮ ትጅምር ከምኡ ሎሚ ቴክኖሎጂ ኣብ ኩሉ ፅላት እዩ ዕድላት ዝፈጥር ዘሎ ኣብ ቢዝነስ ኣብ ፋይናንስ ኣብ ኩሉ ዓውዲ ኣብ ስራሕ ኣብ ናብራ ነዚ ተጠቂማ ኣብቲ ምስ ቴክኖሎጂ ከድካ ኣብ ስቶክ ማርኬት ኣብ ፋይናንሽል ማርኬትስ ዘድልየካ ብልጫታት ንክትጥቀም ተደሊካ መጀመርያ ክትምሃሮም ትመርፅ ድሕሪኡ ድማ ክትኣትዎም ትመርፅ ከምኡ ውን ኢኮመርስ ወይ ከዓ ኦንላይን ዝተፈላለየ ዓይነት ዲጂታል ቢዝነስስ ንዓታቶምን መጀመርያ ክትምሃሮምን ክትፈልጦምን ከተንብበሎምን ክትነቅሓሎምን ትፍትን ድሕሪ ግን ኣብኡ ጥራይ ተጠዋይ ትብልኒያ ስጉምቲ ወሲዳ ክትዋስዓሉ እውን ትጅምር ማለት እዩ ሺ ፑሽስ ሄርሰልፍ ትገበረ በሺ ኣንደርስታንድስ ሄር ዊክነስስ ኩሉ ግዜ ናብ ዝለዕለ ደረጃ ነብሳ ፑሽ ትገብራ ነብሳ ድፊኢት ትገብረላ ግን ድኽመታት ከም ዘለዋ ትፈልጥ ጥራይ ዘይኮነስ ተረድያ ንድኽመታታ ተቐቢላ ክትዕርዮ ትምሃረሎምን ትነቅሐሎምን ኣብ ኩሉ ንፉዕ ሰብ የለ ብዙሕ ጉድለታት ኣለና ነ ኣብቲ ጉድለታተይ ገሊዩ በዕለይ ክምሃሮ ይፅዕር ገሊዩ ድማ ገንዘብ ከፍ ኢለ የስርዖ ዓበ ብስራት ንተኸታተልቲ ናይዚ ቻነል መቸም ኣብቲ ግላዊ ትሕዝቶታት ወይከዓ ኮርሳት ናተይ ብዙሓት ተማሂርኩምን ክትምሃሩ ትደልዩን ከም ዘለኹ ይፈልጥ እየ እምበሃር ብምክንያት ምጅማር ናይዚ ዓመት
بزح كورسات ناتنا محاتير وان ديسكاونت جيرنا لولنا كيتكم أت كورسات كويب سايت وسيتكم أكشن وسدو thank you very much yes بزح نقرات جنزر كفيلة يفسرحو مغنياتو نقول نقر خلاص لزيك when she falls she doesn't let it get to her ندحر وديقة ندحر تحنكيفة تسفاي تغرزنيا she gets back up and tries again تنسيا كم بحدش تفتن ناب عود قص عاد ما تمرش قصر حدا ترينا رينا زلنا it's a lot of good things coming so let's examine what that تغطلوا number two she does have a playful side وويب زعبه هي what serious يا كتعبي كتلوات كتمع كتمحايش تدليا قلنا دمع توازايتن نايت اوتا بهرن زلوايا she knows when to be serious when to be playful ما أس serious كتكون اللوا ما أس كتزاناك عن كتساعتن توازايتن كتكون اللوا دمع تفلت إذا قداسي توازاي مخان تبغيو سحاقاي مخان تبغيو ما أس السحق ما أس serious تقو ما أسكا أتبت بالمفلات قن لبونايو when she made a mistake in the past if she makes a mistake in the past she's able to modestly laugh at herself كمودما قد محجي ابي وتاز تغاغيتوم بوم بتاع ساحر تبل ديكونس تسحقلو جيغاتاتا كل سب تغاغا سلاتغل بز حلف جيغاتاتا تغودا يكونس بمفتانا شعوز نبر درجه بمذكار كتسحق تمرز قاليا she knows not to talk to take life too seriously so she accepts and let go of her regrets and past mistakes سلازي نيوت كساب كندو سيريس اي تو صدام مغنياتو كاموزه هذا مسب سلازي يلي هكوينو توريفو لس براون كومبل don't take life too serious no one escapes death كاموزه هادم سب سلازي يلي سو انتاي قبلي لي نيوت تقديس كحزاقنا امينا سيريس كاي تو صدام سلازي تاين مالتيو كل جزي قد محجز ورا كام زحزز قاطع مخان كفاتات شلل بلو سقرروم كابوم تمهر كابوم تمهر يا تاقداش نتبي and move forward she often jokes but not at the expense of others توازايتن وازا فطاريتنيا جن نخالوت ادخي ما يكونت وازا تكبر بزو سبي كما كبر سفتن كستهم زغيريل كان سبب مدخام وازا ديكونسي كابكال استبغس كونال شي tries to make everyone feel comfortable around her سبات ابزوري هادما comfortable وكا رغي لهم صبو كم سمعهم نكونو تصعر نبلعلنا Number three, she respects herself. Very important. Quatre saleste, ab nafsa akhbrot allo. Kul sab zallo iz maslo. No. Kan reina ta malat namgan. Society may push women to act certain way. A great woman doesn't allow herself to be defined that way. So, habratasab ndekunsu betam yitsaqt zefatralan haqqan nzarab. Nay habratasab na tray bilay lqul nsu nhalif zbalan diw. Wala mi'rabaw habratasab. أبكرادنا بكل نقراتا زي تعدنا تغطيه زلوا سلازي قولنا سيتي كابود تبعتين لعلي بريشر اللوا بتحبرة السب أبزغن رينا إذيا لبام قول ويكا تبق قوليتي قول نبلازل نتايا She respects her body and she exercises and it's well So نفسان أكالاتان عبير أخبروتا لك أب نفسها أخبروتا لنكتب الكلا خانتاي مالاتي وين إذيا قول إذيا أب نفسها أخبروتا لك نبل الكلا نتايو ناكالاتا تكنا خنيا نفسان اكالاتا تنان تكلا غاليا بغمي بم اكلاو منقسقاس بسبورت مزوتارن تنا زلو امغاغبان كلتيو حدا تراي كون كلتيو سو لنفسو زخبر سب وي اكالاتا يخبر يزبل سب صبوك مغبالو كنقسقاس تمالو اجين ناكالاتا غداما اكالاتا مبزحتنا والد اب غداما اكالاتن صلولات مخانه نفلتينا زبزح زيان جن زين توب كواليتي جن لعليان زخرا تاين زنك she respects her mind what does she do she reads and takes courses of course حنقولا دما معرا اكالاتا يتريو لعليون سلزي نحنقولا نمعباي اخبروتا بحنقولا نبالكرنا مصحف تمنباب كتفلت الكا مبقاس كومون تمهرت زيت فولت ونقرات كتمهار كورسات موساد كخوني خلما لاتيو شو كل قزي أكالاو قداماو أكالاتان حنقولان معري كتكناخن إزي دماء أخبروتا بنفسها ريسبكتا بنفسها نبلو إزي سوء الكعبة بنفسي أخبروتا اللي نمبالا يكونان جانك مكبننا بلعكا ناكالاتكا زغد نحنقول كادما قحف زغن حبريتا نهاب كايو زيتك من زيتك من نقرات ففونا بلكا تسمعون تلغا نفسي أخبرايا كتبليا بلكا نفسها أخبروت إنك أغامك باري حتوك حتوكم
ንትፈትዎ ሰብ ከመይ ትከናኸኑ ወይ ከዓ ንወድኹም ንኣብነት ወይ ንጓልኩም እንታይ ትገብርሎም? ሕማቅ ክርእዩ ትደልዩን ይኹም፣ ትኽክል። ሕማቅ ክሰምዑ ይትደልዩን ይኹም፣ ኣብ ሕማቅ ቦታ ክህልው ይትደልዩን ይኹም። ሕማቅ ክበልዑ፣ ሕማቅ ክሰትዩ ኣይትደልይዎም ይኹም። ኣካላቶም ክገጅፍ ኣይትደልይዎም ይኹም። ኤግዛክትሊ እዚ ድማ ተኣኽብሮ ዝበሃል ወረባት እዩ። ንነፍስኻ ወይ ንነፍስኽኸ ከመይ ትርእያ ይትዕቶ እዚያ ኩሉ ግዜ ዘክሩ ንሰባት ነቶም ንፈትዎም ሰባት ክንገብረሎም ደሊ ኢና፣ ንነፍስና ድማ ንፈትዋ እንተኮይና ብኣያ ትፍለጥ። ሺ ሪስፔክትስ ሄር አይደንቲቲ ሺ ጊቭስ ሄር ስታንደርድስ። ስለዚ ኩሉ ግዜ ድማ መንነታን እንታይነታን ትፈልጥን ተኽብርን፣ ናታ ስታንዳርድን ኣካይዳን ድማ ኣለዋ። ጉድ ዊሜን ካን ስታንድ ኦን ዴር ኦውን ኢንዲፐንደንት ኤንድ ስትሮንግ። እዘን ሓያላት ወይ ካብ ቶፕ ኳሊቲ ደቂ ኣንስትዮን ይብለን ዘለና ኣበይነን ጠጠው ክብላ ፀገም ዘይብለን ሓረ ዝኾነ ናፃ ዝኾነ ሂወት ክመርሓ ዝኽእላ ሓያላት እውን እየን። She's confident, sticks to her values, and doesn't conform to other person's ideas of her. So, kull gize dima ab nefsa tetamamen ab kelata tetamamen nata kibrata tfelit binay sebat dima bqolilu zeyt sedd'en mengeda zeyt qirin yan khalo sebat ketahgusila. Kemwetru za mezahafey himarat hagusin awatin nezinublo zelena ab bizuhnet bitatya stinkfo ketahgizun tkhiliya ab library rukhum haliya ketqomula dima ይመሕፀን። ሊንክ ኣለኩም ኣብ ከባቢኹም ክትረብዋ ትኽእሉ ኢኹም። ሶ ለትስ ጎ ፖይንት ናምበር ፎር ሺ ካን ፎርጊቭ ኤንድ ኣንደርስታንድ። የስ ሰባት ክብድልዋ ይኽእሉ እዮም ብዝተፈላለየ መልክዕ፣ ግን ንሰባት ክትርዳእ ትኽእልን ይቕረታ ክትብል ትኽእልን እያ። ይቕረታ ኢዝ ቨሪ ኢምፖርታንት። ክንቅፅላ ኢና ቁፅሪ ሓሙሽተ ክትቅፅል እያ እዚኣ። ሺ ፎርጊቪንግ ካን ቢ ዲፊኩልት ስፔሻሊ ወን ሰምዋን ሀርትድ ዩ። ይቕረ ምበሃል ቀሊል እዩ ዝበለና፣ ይቕረ ክብል ኩነታት ዘይረኣየ ወይ ካብ ዘየጋጥሞ እዩ። ኣዝዩ ሕማቕ በደላት ኣብ ሂወትና ከጋጥም ይኽእል እዩ። ኣብቲ ግዜ እቲ ይቕረታ ምባል ቀሊል ኣይኮነን፣ ዝኸርዱ እዩ። ግን ኢት ኢዝ ዋን ኦፍ ዘ ሃርደስት ቲንግስ ኤንድ ሞስት ፒፕል ጎ ዴር ኢንታየር ላይፍ ሆልዲንግ ግራጅስ ኣገንስት ሰምዋን። እዚ ድማ ኣብ ብዙሕ ሰብ ዝረአ እዩ። ብዙሕ ሰብ እቲ ዝኸበደ ስራሕ እንተሎ ይቕረ ብታ ምባል እዩ። ዳትስ ዋይ ድማ ቂምታን ሕማቕ ነገራትን ተሸኪሙ መዋዕሉ ንምሉእ ዕድሚኦም ዝኸዱ ኣሎ። ሓንቲ ንእሽተይ ዛንተ ክነግረኩም፣ ፑማ ዝበሃል ጫማ ሪኢኹም ኣለኹም፣ ከምኡ ውን ኣዲዳስ ዝበሃል ጫማ ሪኢኹም ኣለኹም። እዞም ክልተ ሰባት እዚኣቶም ካብ ሓንቲ ክልተ ኣሕዋት እዮም፣ ክልተ ካምፓኒ ምሂዞም። ተዓባ ሓዊ ኣዲዳስ መስሪቶ ጀርመናውያን እዮም፣ እቲ ንእሽተይ ሓዊ ድማ ፑማ። ኣመና ይፃልኡ ነይሮም ናቶም ፅእሊ ጥራይ ዘይኣክልሲ እቶም ሰራሕተኛታቶም ኣመና እዮም ዝፃልኡ ነይሮም። ተቀደም ኣብቲ ዛንታ ኣብ መወዳእታ ክመቱ ከሎ መቓብሮም ኣንፃር ናይቲ ከተማ ኣብ ማእከል ግዲፎም ሓደ በዚ ሓደ በዚ ክቕበሩ ኣብ ጥቃጥቃ ከይቅበሩ ሃገራ ኢሎም መይቶም። እዚ ኢና ንብሎ ዘለና ቂምታ ክሳብ መቓብርካ ሕዝካ ምኻል ወላ ንፉዓት ወላ ኢንቴሊጀንት ሰባት እውን ዘጋጥሞም ነገር ምዃኖም ፈልጥ ኣለና። ስለዚ ይቕረታ ክብሉ ዝኽእሉ ኣዝዮም ሓያላትን ጥበበኛታትን ሰባት ምዃኖም ምፍላጥ የድሊ። ኤ ግሬት ውመን ሃዝ ኣ ሃርት ዳት ሴይዝ ኣይ ኒድ ቱ ፎርጊቭ ኤንድ ፎርጌት ሳምቲንግስ። ልባም ጓል ወይ ከዓ ቶፕ ኳሊቲ ጓል ንብላ ዘለና ታያ ኩሉ ግዜ ገለገለ ነገራት ይቕረታ ምባልን ምርሳዕን ኣገዳሲ ምዃኑ ትፈልጥ እያ። ዋይል ኢትስ ዲፊክልት ቱ ኣንደርስታንድ ሰምዋን ሺ ብሊቭስ ዳት ኖ ዋን ኢዝ ቢዮንድ ፎርጊቭነስ። ዋላ እኳ ንገለገለ ሰባት ስለምንታይ ከምኡ ክገብርዎ ከም ዝኽኣሉ ክርዳእ እንተ ዘይክኢሉ ይቕረ ዘይበሃሎ ገበን የለን ግን ኢላ እያ ተኣምን። She is very smart. This is the Mayu intelligent woman bladalna. By forgiving, she's able to forge a brand new relationships with others. Yigrata bimbal dima kullu tisagamat gedifa yigrata bimbal azi blu zkhona zimdinata ta mimsrat edel hiba malatiu. Komedema ntay tqmelowo abqimtan tsilint hatirka mimbar zibla tahasasbalwa yigrata mbala lenefsa hara naza qoyna nkhidnabr mukhanuun zirda malatnay. Next, number 5, but can be firm if she needs to be. Okay, ይቕረታ ትብልያ ትርዳእያ ትድንግፅ እያ ንብላ ኣለና። ኣድላይ ክኾን ከሎ ግን ፅንዕ ዝበለ ሓያል ጓል እውን ክትከውን ትኽእል ኢና ንብላ ኣለና። ምክንያቱ እዚ በይኑ ድኹም ሰብ ንኩሉ ሰብ ይቕረታ እናበልካ ዘፀንሑ ሰብ ክብድለካ ዘይተፈቅድ እውን ክትከውን ኣለካ። ሶ ሺ ኢዝ ኦልሶ ላይክ ዳት። ይቕረታ ፅቡቅካ እንተኾነ ሰባት ግን ንዑ ተጠቂሞም ክፃወቱልካ ከተፍቅድ የብልካ። እንታይ ማለትና እዩ? She's brave and confident when it comes to defending her beliefs and standing up for others. Zikni bil kalana abti naa kibrtatan kibrtat nay kalot tqbrom sabatin kibatsi kollo gin ambasan confident niya
ትብዓት ዘለዋን ርእሰ ምትእማን ዘለዋን እያ ንሳ ንተኣምነሉ ነቲ ንሳ ተኽብሮ ንተኣምነሉ ነገር ደው ኢላ ክስዋሉ ትኽእል ከምኡ ውን ካልኦት ሰባት ክውፅዑ እንተርያ ኣፋ ከፊታ ክትዛረብ ትኽእል ደኒና ሓቢኣ ትኸይ ዘይኮነሲ ኣፋ ከፊታ ክትዛረብ ትኽእል እውን ኢና ንዛረብ ዘለና While she's able to laugh off jokes and insults directed to her, when it is directed at someone she cares about, that's when she puts her foot down. So, kat dakhma tkhliqa tarfa tkhliqa shalal kitblaka tkhliqa saka kat tkhliqa wazagerka tasiya tkhliqa ab kibrtatan ab togbrom sabatin matiqa dob zhalafen bid'a tarkhalaha gin katasma'a kan tatawila confront kitget makan sikifta yibla that's very important kibru zallo wasabdima ክብሪ ናይ ካልኦት ክሕሉ እዩ ዝደሊ ክብሪ ናይ ካልኦት ክግሃስ ከሎ ፍትሒ ናይ ካልኦት ክግሃስ ከሎ ደው ዘይብል ሰብ ድማ ድኹም ሰብ ጥራይ ኦልዶ ሺ ሜይ ስቲል ፎርጊቭ ዳ ፐርሰን ኢት ሜይ ቴክ ሄር ማች ሎንገር ቱ ዱ ሶ ውራይ ኢሎም ወይ ከዓ ብፍላጥ ንሰባት ንዝብድሉ ሰባት ዋላ እኳ ይቕረ ክትብል ትኽእል ተኾነት ንዖም ንምግባር ግን ብምስትውዓልን ነዊሕ ግዜ ካ ክወስ ዘላ ከምዝኽእል ምፍላጥ የድሊ ሺ ደዝን ኣላው ኣደርስ ኣቢዩዝ ሄር ኤን ቴክ ኣድቫንቴጅ ኦፍ ሄር ካልኦት ክጥቀሙላን ክብለፁላን እውን ኣይተፍቅድን እያ ንብል ዘለና ነምበር ሲክስ ሺ ደዝን ፕለይ ጌምስ ዊት ኣደርስ ጌም ኣይፃወትን እያ ምስ ሰባት ኣብ ሓሸውየ ዕንክሊል ኣይትነብርን እያ እንታይ ማለትና እዩ ደቂ ኣንስትዮ እዚ ብፅዑ ግዜ ዝረአ ነገር እዩ ብፍላጥን ብዘይፍላጥን እንታይ ማለትና እዩ ጉድ ኮሚኒኬሽን ኢዝ ኤሰንሽል ቱ ፎርሚንግ ጉድ ሪላሽንሽፕስ ዊት ፍሬንድስ ኤን ኮሊግስ ምስ ሰባት ንኣብ ምርካብ ምስ ዕሩኽ ምስ ቤተሰብ ምስ መሓዙት ምስ ኩላቶም ንክትነብር ፅቡቕ ናይ ምርድዳ ኮሚኒኬሽን ክእለት የድልየካ ሕጂ ኣብዚ ኮሚኒኬሽን ደቂ ኣንስትዮ ንፍዓት ኢና ንብል ግን ብዙሕ ጉለታት ካለወን እንታይ ምዃኑ ክንሪኦ ኢና ኣጉድ ውማን ሰይስ ወሺ ሚንስ ኤሚንስ ወሺ ሰይስ እዚያታ መፍትሕ ናይ እዛ ዘረባያ እንታይ ማለትና እዩ ንፍዕቲ ጓል ወይከዓ ብልፅቲ ጓል ንብላ ትዛረቦን እትሓስቦን ወይከዓ ተሓሲባቶ ዘላ ብቓላታ ትገልፆ ቃላታ ድማ ንሓሳባታ እዮም ዝገልፁ ቀሊል ክመስለኩም ይኽእል እዩ ብዙሓት ደቂ ኣንስትዮ ግን ኣብ ውሽጦን ዘሎ ነገር ብንእሽተይ ንዑ ብዘየንፅባርቅ ቋንቋ ይዛረባ እሞ ክትርድአን ሓሊፍካ ክተንብበን ርእሰን ከተንብቦ ይፅበየኻ እሱ እንተዘየጋጢሞን ከዓ ዘይርድኣኒ ሰብ ይብላ እዘን በላሕቲ ደቂ ኣንስትዮ ኮማ ይብላን እየን ብንፁር ቋንቋ እቲ ዘለዎን ርዲት ኣነፂረን ይነግራኻ ከምኡ ድማ ካብ ሰብ ይፅበያ ስ ቨሪ ኢምፖርታንት ንስተ ሺ ክሊርሊ ኤክስፕረስ ሄር ኣይድያስ ሶ ሓሳባታ ብንፁርን ብፅፉፍን ስምዕታታን ሓሳባታን ክትገልፅ ትኽእል ሰብ ኢና ንብል ዘለና ወን ሰምዋን ዲዘፖይንትስ ኦር ኣንገርስ ሄር ሺ ደዝን ሃይድ ከምኡ ድማ ሰባት ክብልዋ ከለዉ ክብድልዋን ክዕምፅዋን ከለዉ ዓበይጣቶም ሸፊናቶም ኣይትኸይድና ገጢማ ስለምንታይ ከምኡ ኮይኑ ኢላ ምስኣቶም ብግሉፅ መንፈስ ክትዛረብ ትኽእል እያ ስምዕታታ ይትሓብእ ኣተሓሳስባ እውን ኣይትሓብእ ብንፁር ክትገልፅ ትኽእል ሰብ እያ This is very important. ሓደ ካብቲ ደቂ ኣንስትዮ ዝጉዳኣሉ ምክንያት እውን እየን ምክንያቱ ዘይተረዳእኒ ብምባል ናይ መወዳእታ ሺ ኢዝ ኤ ሮል ሞዴል ፎር ኣደርስ ካልኦት ከም ኣብነት ዝጥቀሙላ ብልፅቲ ሰብ እውን እያ ኤቨሪዋን ላቭስ ኤ ሂሮ ዘር ኢዝ ኤ ፒፕል ቱ ሉክ ኣፕ ቱ ነፍሲ ወከፍና ሂሮ ዳኣለውና ኣብ ሂወትና ንዖም ንጥምት ኣብ ኩሉ ጉዕዞ ማለት እዩ ስለዚ ከምኣቶም ክንከውን ንብሎም እዚኣ ድማ ሓንቲ ካቦም ካብቶም ኩሉ ግዜ ሂሮ ኮይና ሰባት ንዓ ክጥምቱ ዝመርፁ እዮም ይግባእ እውን እዩ ዘይ ሸው ዳ ኢትስ ፖስብል ፎር ሰምዋን ቱ ቢ ካይንን ፎርጊቭን ናይ ርህራየን ናይ ይቕረ ባህል ምባልን ኣብነት ኢትስ ፖስብል ፎር ሰምዋን ቱ ቢ ስትሮንግ ኤን ኮንፊደንት ኢናፍ ቱ ስታንድ ፎር ኣደርስ ከምኡ ውን ንካልኦትን ንረብሓ ካልኦትን ንድምፂ ካልኦትን እውን ብርእሰ ምትእማንን ብሓያል መንፈስን ጠጠው ናይ ምባል እዚኣቶም ድማ እዮም ከም ሞዴል ንወስዶም ንሕና ሺ ኢንስፓይርስ ዩ ቱ ቢ በተር ቨርሽን ኦፍ ዮር ሰልፍ ኤቭሪ ደይ ኩሉ ግዜ ድማ ካብቲ ዘለካዮ ናብ ዝለዕለ ቦታ ንክትከይድ ናብ ዝለዕለ ቦታ ንክዲድ ተተባብዓካን ኢንስፓየር ትገብረካ ሺ ሞቲቬትስ ዩ ቱ ወርክ ሃርደር ኤንድ ሪች ሃየር ኩሉ ግዜ ካብ ዘለካዮ ንላዕሊ ገፅካ ናፅበቕካ ንክትከይድ ተተባብዓካ ቢካስ ሺ ትሩሊ ኢንቨስትድ ኢን ሲንግ ዩ ሪች ዮር ፋይናል ፉል ፖቴንሽል ኩሉ ግዜ ሰባት ናብ ዝለዕለ ደረጃ ሙሉእ ፖቴንሽል ናቶም ንክነብሩ ከዓ ትሕግዝን ተተባብዕ ንብል ኣለና እዚ ባህሪ ዘለዋ ጓል ኣንስተይቲ ሲ ናይ ብሓቂ ኣብ ዙርያካ ክትህሉ ፀጋ እዩ ከምዚኣ ባህሪ ዘለዋ ጓል እንተላ ምስኣ ምሕዝነት ዕርክነት ሓዳር ፀጋ እዩ እቶም ዘይረከብኩም ሃየ ከምዚአን ደቂ ኣንስትዮ ኣብ ምዕባይ ግን ናይ ኩልና እጃም እዩ ናትካ ናትኪ ናይ ኩልና እቶም ዝዓብዩ ዘለዉ ንኣሽቱ እዚ ዓይነት ባህሪ ሒዘኒ ከዓብያ
ንደል ደቂ ተባዕትዮ እውን ከምዚ ተኮይኖም ናይ ንፀልን ኢና ፅቡቕ ይባለት እየ ተፈትኹማ ላይ ካብዋ ናብ ካልኦት ክትባፃሕ ሸር ግበርዋ ከምኡ ውን ናትኩም ርእቶ ናትኩም ሓሳብ ኣብ ኮሜንት ሰክሽን ክፅበየኩም እየ እናበልኩ ዛርሳብ ዚ ክንወዲ ኢና ኣብ ካልእ ክሳብ ንራኸብ ድሓንኩኑ ዘሰናዩ ቻው